سلام كبرات تخاتلتي حجاب استدالو علته الزيناتات اب اديس ابا زقموط ايرتراويان زغبروا والسلامو سلفي اب تግራይ ዘሎ ከቢት ሰብአው ቅልውላው ዝምልከት ዝወጽ ሓበሬታ ቱርኪ ንሱዳን ኢትዮጵያን ክትሽምግል በሱዳን ተቀባልነት መርካባ ሎሚ ዝተኸየደ አብይ አሕመድ ዝመርሑ አኺባን ሓደ ካብ መራሕቲ ሰራዊት ሓርነት ኦሮሞ ኢዱ መሃቡን ኣብ ሩሲያ ኣብ ልዕሊ ተምሃሮ ዩኒቨርሲቲ ዘጋጠመ ሓደጋን ካልእን ዘደሰስ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ አዲስ አበባ ዝቕመጡ ኤርትራውያን ስደተኛታት ነቶም ኣብ ትግራይ ኣብ ዝተፈላለዩ ማዕስከራት ዘለዉ ኤርትራውያን ስደተኛታት ኣመልኪቶም ሰላማዊ ሰልፊ ገይሮም ኣብቲ እቶም ናይ አዲስ አበባ ተቐማጦ ዝኾኑ ኤርትራውያን ዝገበርዎ ሰላማዊ ሰልፊ ከዓ ትካል ስደተኛታት ውድብ ሕብረት ሃገራት ነቶም ማዕስከራት ስደተኛታት ትግራይ ዘለዉ ኤርትራውያን ካብቲ ናይ ኩናት ከባቢ ንውሕስ ቦታ ክግዕዝ ከምኡ ድማ እቲ ወርሓዊ ክረኽብዎ ዘለዎም መግብን ካልእን ክቐረበሎም ፃውዒት ቀሪቡ እቶም ኣብ አዲስ አበባ ዝቕመጡ ኤርትራውያን ኣብቲ ኣብ ኣፍ ደገ ትካል ስደተኛታት ውድብ ሕብረት ሃገራት ዝገበርዎ ሰላማዊ ሰልፊ ንመልእኽቶም ሒዞም 4 ሰባት ናብቲ ቤት ጽሕፈት ከኣትዉ ዝተፈቕደ ኮይኑ በቶም ናይ ውድብ ሕብረት ሃገራት ትካል ስደተኛታት ከዓ እቲ ጉዳይ ካብ ስልጣኖም ወጻኢ ከም ዝኾነ እቲ ዝሕተት ዘሎ ክውድእ ዝኽእል ከዓ ፌደራላዊ መንግስቲ ከም ዝኾነ ከም ዝሓበርዎ ተገሊጹ ከም ዝፍለጥ ኣብዚ እዋን ኣብ ማዕስከራት ዓዲ ሓረሽን ማይ ዓይንን ልዕሊ 25000 ዝበጽሑ ኤርትራውያን ስደተኛታት እዮም ዝርከቡ معكن زينا أسوشيتد بريس أب تግራይ ዘሎ ኩነታት ናብ ዝኸፍአ ደረጃ ደይቡ ኣብ ገለ ከባቢታት ሰባት ንብዙሕ መዓልታት ቆጽሊ ከም ዝበልዑ ገሊጻ እታ ማዕከን ዘርጊሓቶ ኣብ ዘላ ዜና ኣብ ዝሓለፈ ሰሙን ሓደ ትሕቲ ሚዛን ዘለዎ ቆልዓ ዝወለደት ጓል ኣንስተይቲ ብሰንኪ ጥሜት ምስ ውላዳ ህይወታ ከም ሰኣነት ክትሕብርን ከላ ሓደ እዛ ማዕከን በፂሓቶ ዘላ ናይ ውድብ ሕብረት ሃገራት ሰነድ ከም ዝሕብሮ ከዓ ኣብ ልዕሊ ትግራይ ወግዓዊ ዕፅዋ ሰብኣዊ ረድኤት ይፍጸማሎ ከም ዝብል ያገሊጻ ነዚ ጉዳይ ኣመልኪቱ ሓየሎም ዝበሃል ዳይሬክተር ናይ ሆስፒታል ዓይደር ዝነበረ ናብ ሚኒስትር ጥዕና ኢትዮጵያ ደዊሉ እቲ ኩነታት ድሕሪ መንጋሩ ሕራይ ናብ ቀዳማይ ሚኒስትር ክንሕልፎይና ከም ዝበልዎን ዝገብሮ ዘይብለይ ብምዃነ ይነብዕ ኣለኹ ብምባል ከም ዝተዛረበያ እዛ ማዕከን ሓቢራ ዘላ ብጀካ ዘውን እዛ ማዕከን ሕብራት መንግስታት ኣሜሪካ ናይ መወዳእታ ጻውዒት ጌራ ከም ዘላ ንሱ ከዓ ውግእ ጠጠው ክብልን ሰብኣዊ ረድኤት ከኣቱን ወይ ድማ ተወሳኺ ሓያል እገዳ ከስዕብ ዝኽእል ውሳነ ክትወስድ ከም ዝኾነት ኣፍሊጣላ ኣብ ምምሕዳር ጆ ባይደን ምክትል ተሓጋጋዚ ሚኒስተር ፀረ ኣብ ልዕሊ እገዳን ፋይናንስን ክወርድ ዝኽእል ሓደጋ ዝኾነ ኤሪክ ውድሃውስ ኣብ ዝሃበ መግለጺ ኣብ ኢትዮጵያ ዘሎ ኩነታት ንሕልናኻ ዘናውጽ ብምባል ገሊጽዎ ኣብዚ እዋን ካብ ትግራይ ወጻኢ 350,000 ሜትሪክ ቶን ዝኸውን ሰብኣዊ ረድኤት ተቐሚጡ ዘሎ ኮይኑ ብሰንኪ እቲ ዘሎ ከበባ ግና ካብዚ ውሑድ ጥራዩ ናብ ትግራይ ዝኣቱ ብጀካ እዚ ድማ ኣብ ዝሓለፈ ቀረብ እዋን ናብ ትግራይ ኣትያ ዝነበረት ነፋሪት ሕብረት ኤውሮጳ ካብ መትና እቲ ሕክምናዊ ቀረባት ዘበለ ነገራት ኩሉ ኣብ ማዕረፎ ነፈርቲ ኣዲስ ኣበባ ከም ዝተርፍ ከም ዝተገብረ ተፈሊጡሎ ምዚ ናይ ሰብኣዊ ረድኤት ኩነታት ብዝተኣሳሰር ድማ ሎሚ 61 ሰብኣዊ ረድኤት ዝጸዓና መካይን ናብ መቐለ ከም ዝኣተዋ ፕሮግራም መግቢ ዓለም ኣፍሊጡ ከም መግለጺ ፕሮግራም መግቢ ዓለም ካብዘን መካይን እተን 30 ኣስታት 874 ሜትሪክ ቶን ዝበጽሕ ን52000 ሰባት ጥራይ ክኸውን ዝኽእል ሰብኣዊ ረድኤት ጽዒና ከም ዝኣተዋ ኣፍሊጡ ሱዳን ነቲ ምስ ኢትዮጵያ ዘለዋ ዶባዊ ምስሓብ ንምፍታሕ ቱርኪ ዘቕርበቶ ናይ ምሽምጋል ሕቶ ከም ዝተቐበለት ኣፍሊጣ ሚኒስትር ወጻኢ ጉዳያት ሱዳን መርየም ሳዲቅ አልማህዲ ኣቦ ወንበር ልኡላዊ ቤት ምክሪ ሱዳን ዓብዱልፈታሕ አልቡርሃን ኣብ ዝሓለፈ ወርሒ ናብ ቱርኪያ ኣብ ዝተጓዓዘሉ እዋን ነቲ ምስ ኢትዮጵያ ዝተፈጥረ ምስሓብ ዶብ ንምፍታሕ ብሰበ ስልጣን ቱርኪ ዝቐረበ ናይ ክነዛትየኩም ሕቶ ተቐቢልዎ ከም ዝበለት ማዕከን ዜና ኣናዶሎ ኣጀንሲ ጸብጺቡ ሱዳናዊ ማዕከን ዜና ሱና ብተመሳሳሊ ሱዳን ምስ ኢትዮጵያ ዘለዋ ዶባዊ ወጥሪ ንምፍታሕ ሕቶ ቱርኪ ከም ዝተቐበለት እታ ሚኒስትር ንጋዜጠኛታት ተዛሪባ ክብል እንከሎ ኢትዮጵያ ወላኳ ኣብዚ ጉዳይ ዝሃበቶ መልሲ እንተዘይሃለወ ሱዳን ካብቲ ድሕሪ ምጅማር ኩናት ትግራይ ዝሓዘቶ ከባቢታት ክትወፅን እቲ ጸገም ብልዝብ ክፍታሕን ክትጽውዕ ጸኒሓያ ኣቦ ወንበር ልኡላዊ ቤት ምክሪ ሱዳን ዓብዱልፈታሕ አልቡርሃን ኣብ ዝሓለፈ ወርሒ ሰነ ናብ ቱርኪ ተጓዒዙ ምስ ፕሬዚደንት ረጀብ ጠይብ ኤርዶጋን ብምርኻብ ዓበይቲ ቆጠባዊ ስምዓት ምፍራሙ ዝዝከር እዩ ቀዳማይ ሚኒስትር ኢትዮጵያ አብይ አሕመድ እውን ብተመሳሳሊ ኣብ ወርሒ ነሓሰ ናብ ቱርኪ ተጓዒዙ ምስ ፕሬዚደንት ኤርዶጋን ዝተፈላለዩ ክልታዊ ስምዓት ተፈራሪሙ ነይሩ እዩ እዚ ከምዚ ኢሉ እንከሎ ድማ ንጉዳያት ቀርኒ ኣፍሪቃ ብዝምልከት ፍሉይ ልኡኽ ሕብራት መንግስታት ኣሜሪካ ኣብ ቀርኒ ኣፍሪቃ ዝኾነ ጄፍሪ ፌልቲማን ምስ ምክትል ሚኒስትር ወጻኢ ጉዳያት ቱርኪ ዝኾነ ሳዳት ኖል ተራኺቡ ከም ዘተየ ተሓቢሩ ኣብቲ ኣብ መንጎዞም ክልተ ሰበስልጣን ዝተገብረ ርክብ ቀንዲ መዛረቢ ዛዕባ እቲ ኣብ ቀርኒ ኣፍሪቃ ብፍላይ ድማ ኣብ ኢትዮጵያ ዘሎ ኩነታት ከም ዝነበረ ከምኡውን ብዛዕባ ኢትዮጵያ ምስ ሱዳን ዘለዋ ምስሓብ ከም ዝተዘራረቡ ተሓቢሩሎ
ኣብዚ ሓለፈ ቀረብ ኣዋርሕ ምስ ሓይልታት ትግራይ ሓቢርና ክንሰርሕ ተሰማሚዕና ኢሉ መግለፂ ኣውፅኡ ዝነበረ ብሰራዊት ሓርነት ኦሮሞ ዝፍለጥ ኣብ ብዙሕ ከባቢ ክልል ኦሮሞ ኣንጻር መንግስቲ ፌደራል ዕጥቃዊ ቃልሲ ምክያድ ዝርከብ ሓይሊ ኣብ ላዕለዋይ ስልጣኑ ዝነበረ መራሒ ኢዱ ናብ ሓይልታት ፌደራል ከም ዝሃበ ተገሊጹ። እዚ ጎሊቻ ደንገ ዝበሃል ኣብ ብዙሕ ግዜያት ከዓ ጃል ጎሊቻ ተባሂሉ ዝጽዋዕ ዝነበረ መራሒ ሎሚ ናብ ኣዲስ ኣበባ ዝመጽእ ኮይኑ ኣብ ማዕረፎ ነፈርቲ ኣዲስ ኣበባ ዝኣተወሉ ከዓ በገላብቲ ማዕረፎ ነፈርቲ ዝነበሩ ሰበስልጣን ስነ ስርዓት ምቕባል ከም ዝተገብረሉ ተሓቢሩ። እዚ ጎሊቻ ደንገ ዝበሃል ብጃል ጎሊቻ እንዳተጸውዐ ኣብ ሰራዊት ሓርነት ኦሮሞ ስልጣን ዝነበረ ውልቀ ሰብ ኣብ ቦረና ደቡብ ኢትዮጵያን ምስ ሰሜን ኬንያ ኣብ ዘደቡብ ከባቢታት ኢትዮጵያን ሓይልታት መሪሑ ኣንጻር ሰራዊት ፌደራል ዝተዋግአ ኮይኑ ኣብ ዝሓለፈ ቀረባ እዋናት ግና ምስ መራሕቲ ናይቲ ውድብ በቲ ምስ ሕወሓት ንምትሕባር ዝተገብረ ስምምዕ ኣብ ዘይምስምዕ ኣትዩ ድሕሪ ምጽናሕ መወዳእትኡ ናብ መንግስቲ ፌደራል ኢዱ ከም ዝሃበ ይዝግለጽ። ናብ ኣዲስ ኣበባ ምስ መጽአ ኣብቲ ምስ መንግስታውያን ማዕከናት ዜና ዝገበረ ቃለ መጠይቕ ኣይትዋግኡ እንዳበለ ነቲ ዝነበረ ውድብ ክወቀስ ዝተሰምዐ። ካልእ ምስ ኢትዮጵያ ብዝተሓዝ ቀዳማይ ሚኒስተር አብይ አሕመድ ብመንገዲ ዕላው ናይ ማሕበራዊ ገጻት ኢንተርኔት ሕሳቡ ገይሩ ኣውፂኡ ኣብ ዘሎ ጽሑፍ ሃገራዊ ቤት ምኽሪ ጸጥታ ኢትዮጵያ ንሰላምን ጸጥታን ኢትዮጵያን ብዝምልከት ኣኼባ ከም ዝገበረ ብዛዕባ ኣብታ ሃገር ዘሎ ናይ ሰላምን ጸጥታን ጉዳያት ከዓ ገምጋም ከም ዝገበረን ብዛዕባ ክዕመሙ ዘለዎም ዕማማት ድማ መምርሒታት ከም ዝሕለፈ ይሓቢሩ። ኣብዚ ሓለፈ ቀረባ መዓልታት ብዙሕ ክዝረበሉ ዝቕነየ ብከቢድ ሓይሙ ናብ ወጻኢ ሃገር ከይዱ ክበሃልን ዝጸንሐ ፕሬዚደንት ጅቡቲ እስማዒል ዑመር ገለ ካብ ፈረንሳ ናብ ሃገሩ ጅቡቲ ተመሊሱ ከም ዘሎ መንግስታዊ ማዕከን ዜና ጅቡቲ ሓቢሩ። ዝሓለፈ ሰሙናት ኣብ ብዙሕ ናይ ማሕበራዊ ገጻት ኢንተርኔት ሕሳባት እስማዒል ዑመር ገለ ብከቢድ ሓይሙ ናብ ፈረንሳ ከይዱ ኣሎ ዝብል ወረ መስተናዝሐ መንግስቲ ጅቡቲ ነቲ ዘረባታት ካብ ሓቂ ዝረሓቐ ይክብል እንከሎ እቲ ፕሬዚደንት ከዓ ብውልቃዊ ዕረፍቲ ካብቲ ሃገር ወፂኡ ኣሎ ብምባል ነቲ ዝነበረ ዘረባታት ክነጽጎ ይተራ ይኒሩ። ኣብቲ እቲ ፕሬዚደንት ካብ ናይ ፈረንሳ ጻንሑቱን ሃገሩ ዝተመለሰሉ ግዜ ብላዕለዎት መራሕቲ ሃገር ስነ ስርዓት ምቕባል ዝተገብረሉ ኮይኑ እቲ ፕሬዚደንት ከዓ ባዕሉ እውን ነቲ ብዛዕባኡ ክበሃል ዝቕነየ ዘረባታት ካብ ሓቂ ዝረሓቐ ክብል ነጺግዎሎ። ኣብዚ እዋን ወዲ 73 ዓመት ዘሎ እስማዒል ዑመር ገለ ንጅቡቲ ካብ 1999 ጀሚሩ ዝመርሓ ዘሎ ፕሬዚደንት ኮይኑ ነታ ኣብ ኣገዳሲ ቦታ ትርከብ ጅቡቲ ክመርሕ ከዓ ኣብ ዝሓለፈ ቀረባ እዋን ንሓምሻይ ግዜኡ እዩ ተመሪጹ። ኣብ ሩስያ ከተማ ፐርም ኣብ ዝርከብ ዩኒቨርሲቲ ሓደ ዕጡቕ ብዝኸፈተ ተኽሲ ብውሕዱ 8 ሰባት ከም ዝተቐትሉ ሰብ መዚ ገሊጾም። እቲ ዕጡቕ ሎሚ ንግሆ ናብ ቀጽሪ እቲ ዩኒቨርሲቲ ድሕሪ ምእታዊ ተኽሱ ኸፊቱ። መምሃራን ተምሃሮን እቲ ዩኒቨርሲቲ ነብሶም ከድሕኑ ኣብ ውሽጢ ህንጻታት ከም ዝተሓብኡን ካልኦት ድማ ብመሳኹቲ ክዘሎ ከም ዝተረኣዩ ተገሊጹ። እቲ ኣብታ ዩኒቨርሲቲ ንባዕሉ እውን ተምሃራይ ከም ዝኾነ ዝተገለጸ ዕጡቕ ፖሊስ ኣቕሲሉ ኣብ ትሕቲ ቀይደ ከም ዘእተወ እውን ተሓቢሩሎ። እቲ መጥቃዕቲ ዝተፈጸመሉ ዩኒቨርሲቲ ፐርም ካብ ርእሰ ከተማ ሩስያ ዝኾነት ሞስኮ 300 ኪሎ ሜትር ርሒቑ ዝርከብ ኮይኑ ኣብ ማሕበራዊ ገጻት ኢንተርኔት ይዝርጋሕ ብዘሎ ቪድዮታት ድማ ተምሃሮ ናይቲ ዩኒቨርሲቲ ካብቲ ተኽሲ ንምምላጥ ናይ ትምህርቲ ናውትን ብመስኮት ክድርብዩን ብመሳኹቲ ክዘሉን እዮም ዝረኣዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።